ኣብ ሃገረ ኢትዮጵያ ዝግበሩ ፍጻመታት ኣዝዮም ንምስምዖምን ንምዝራቦምን ከበድቲ ዝኾኑ ሕማቓት ተግባራት ይፍጸሙ ኣለዉ ኣብዚ ሕዚ እዋን። ብፍላይ ድማ ካብ ደቂ ሰባት ኣካላት እንዳውፃእኻ ከም ናይ ኤሌክትሮኒክስ ኣቑሑ ምሻጥን ምልዋጥን ኣብ ሃይማኖት ዘይፈቕዶም እንስሳትን ሓረድኻ ንህዝቢ ብሕቡእ ብሕሳር ዋጋ ምምጋብ ከምኡ ድማ ሰብ እናጨዋኻ ሚልዮናት ገንዘብ ምሕታትን እዚ ኩሉ ተግባራዊ እንዳኾነ እዩ ዝመጽእ ዘሎ ኣብዚ ሕዚ እዋን። ብፍላይ ድማ ናይ ኣድጊ ስጋ ብወለድናን ብሃይማኖትናን ርኹስ ስጋ እዩ ዝበሃል። ስለዚ ድማ በዚ ተግባር እዚ ማለት እውን ንገንዘብ ኣምሊኾም ናይ ርኹስ ስራሕ ዝሰርሑ ንህዝቢ ኣዲስ ኣበባን ከባቢኣን ዝምግቡን ብፍላይ ድማ መላእ ኢትዮጵያን ዝምግቡን ዝነበሩ ውልቀ ሰባት ኣብ ትሕቲ ቀይዲ ውዒሎም ግቡእ መቕፃዕቲ ተዋሂቦም ከም ዝነበረ ኣብቲ ዝሓለፉ ቪድዮታትና ተመልኪትና ኢና። ብኻሊእ ወገን ድማ ብፍላይ ካብ ናይ ደቂ ሰባት ኣካላት እንዳውፅኡ ኮላሊት ንሃፋትም ደቂ ሃፋትምን ዝሸጡ ዝነበሩ ዶክተራት ኣዲስ ኣበባ እውን ኣብ ትሕቲ ቀይድን ከምኡውን ምስጢራቶም ተቓሊዑ ብፍላይ ድማ ብቶም ዝሓለፉ ሰሙናት እውን ናባኹም ናብ ክቡራት ተኸታተልቲ መደብና ቀሪብና ነርና። ኣብዚ ሕዚ እዋን ግን ብፍላይ ንምስምዑን ንምዝራቦምን ዝኸብድ ሕማቕ ተግባር እንዳተፈጸመ እዩ ዝርከብ ዘሎ። ሕዚ ድማ ክቡራት ተኸታተልቲ መደብና ሓደ ሓበሬታ ናባኹም ከብል ብፍላይ ድማ ሓንቲ ሓፍትና ድንግልናኣ ብኣድጊ ከም ዝተወሰደት እያ ባዕላ ባንደበታ ትዛረብ ዘላ። እዚ ኣብ ኢትዮጵያ እዩ ዝግበር ዘሎ። እዚ ኩነታት እዚ ኣደንፃዊ ዝኾነ ንምስምዑ ዘፀግም ታሪክ ናባኹም ከብል ክቡራት ተኸታተልቲ መደብና ንቻነልና ሓደሽ ዝኾንኩም ሳብስክራይብ ግበሩ፣ ከምኡ እውን ናብ ካልኦት ንክባፃሕ ሼር ግበርዎ፣ ነዛ ቪድዮ ድማ ላይክ ብምጥዋቅ ጀምርዋ። ሕዚ እውን ሰናይ ጻንሒት ሰናይ ምክትታል። ድንግልናዬንም የወሰደው ማለት ከአህያው ጋር ባደረኩት ወሲብ ነበር ማለት ነው። አባቴ የባዕድ አምልኮ ምናምን ይከተል ነበር። ቆለፋል ያልኩ ቤት ውስጥ ነበር አህያዋ የምትኖረው። ለኛ የሀብት መቀመጫ ነው ምናምን ብለው ሲዋሹን የነበረው ማለት ነው። የአህያውን ሩብ ያክል እንኳን ሰው ጋር ሌላ ዲዛይን ግንኙነት በማደርግበት ሰዓት አልደሰትምና ታሪኹ ዝጅምር ዳናዊት እንዳሻው ዝተባሃለት ሓንቲ ሓፍትና ኣብ ደብረ ዘይቲ ከተማ ሃገረ ኢትዮጵያ ተወሊዳ። ፍላይ ዛ ሰብ እዚኣ ኣቦይ ናይ ባዕዲ ኣምላኽ እዩ፣ ሃይማኖት እውን የብሉን፣ ብፍላይ ድማ ኣብ ትምህርተይን ሂወተይን ዓብይ ተጓንፎን ሕማቕ ተግባራትን ይፍጽመለይ ነይሩ። ምክንያቱም ንዑ ወግዒ ዝውግዕሉ ዝነበረ ብፍላይ እስካብ 12 ክፍሊ እንዳተማርኹ እንዳሃለኹ እውን እንዳተጨናነቕኹ ሰባት እውን የውሪ የዋግዑ ነይሮም። ብፍላይ ድማ ንሱ ምስ ኣድጊ ይርከብ ኣለዎ፣ ምስ ኣድጊ ፀታዊ ርክብ ይገብር ገለ ብዙሕ ነገራት እንዳተገበረ ኣብ ልዕለይ ሕማቕ ነገራት ሕማቕ ፅዕንቶታት ይፈጥረለይ ነይሩ ክትብል እያ ድማ እዛ ዳናዊት እንዳሻው ትበሃል ኣብ ሓደ ሚድያ ወፅያ ዝተዛረበት ማለት እዩ። ኣብ ደብረ ዘይቲ ተወሊዳ ኣብ ሃገረ ኢትዮጵያ እዩ። እዚ ጉዳይ እዚ ግን ክንደይናይ ማለት እውን ብጣዕሚ እምሮኻ ክርብሽ ከም ዝኽእል ሰብ ኮይኑ ወዲ ሰብ ኮይኑ ምስ ወዲ ሰብ ዘሎ እዩ ማለት እውን ርክብ ማለት እውን ሰብ ምስ ሰብ ጓል ምስ ወዲ ወዲ ምስ ጓል ዘለዎም ርክብ ወይ ድማ ፀታዊ ርክብ ክገብሩ ግዴታ እዩ ማለት እዚ ተፈጥራዊ ሕጊ እዩ። ኮይኑ ግን ሓደ ሰብ ምስ እንስሳ ዝግበር ፀታዊ ርክብ ግን ኣዝዩ ካብ ባህልና ካብ ሃይማኖትና ካብ ብርክት ዝበሉ ነገራት ካብ ናይ እግዚአብሔር ፍቃድ እውን ወፃእ ዝኾነ ስራሕትታት እዩ ክቡራት ተኸታተልቲ መደብና። ብፍላይ እዛ ዳናዊት እንዳሻው ትበሃል ሓፍትና ድማ ኣቦኣ ከምዚ ዓይነት ተግባር ይፍጽም ነይሩ፣ ናይ ባዕድ ኣምልኮ እዩ ዝኽተል ነይሩ። ስለዚ ድማ እዚ ነገር እዚ ናብ ጓሉ ወይ ድማ ናብ ቤተሰቡ እዩ ክሕልፎ ክኢሉ ብፍላይ ንሳ ትብሎ እንታይ እዩ ኣብ ገዛና እውን ሓንቲ ኣድጊ ተኣሲራ ትቕመጥ ነይራ፣ ኩሉ ግዜ ተሃልል ነይራ። ምክንያቱ ድማ ናይ ባዕላ ገዛ ኣለዋ፣ ጽቡቕ ዝበለት ገዛ ኣለዋ። ንሱ ኣብ ዝደልዮ ብፍላይ ለይቲ እንዳኸደ ምስ ፀታዊ ርግብ ዝገብር ገለ እንዳተባሃለ እውን እቲ ሓሳባት እያ ትህብ ዘላ ማለት እዩ። ክቡራት ተኸታተልቲ መደብና ብፍላይ ኣብ ኢትዮጵያ ዝግበሩ ዘለው ሕማቕ ተግባራት ኣዝዮም ንምስምዖም ዘፀግሙ ሕማቃት ፍጻመታት እንዳሰርሑ እዮም ዝርከብ ዘለው ኣብዚ ሕዚ እዋን ማለት እዩ። እዛ ሰብ እዚኣ ኣቦኣ ምስ ኣድጊ ፀታዊ ርክብ ይገብር ነይሩ። ብፍላይ ድማ እዛ ህፃን እዚኣ ድማ ካብ ዝተወለደት ናብዚ ንዓ እውን ንከምዚ ዓይነት ንኣድጊ ማለት እውን ብኣድጊ ምስ ኣድጊ ፀታዊ ርክብ ክትገብር ምስ ኣድጊ ድንግልና ክትወስድ በዚ ነገር እዚ እውን ይፅበ ከም ዝነበረ እንዳዕበየ እዩ ድማ ንዓ ዝኣክል ሓደ ኣድጊ ድማ ኣብ ገዛ ኣሲሩላ ምስኡ ኣጽኒሕላ እዚ ነገር እዚ ክትፍጽም ክኢላ ዘላ ማለት እዩ። እዛ ሰብ እዚኣ ክተዋግዕ እንከላ ብኣንደበታ ክቡራት ተኸታተልቲ መደብና
ንሳ ዝበለቶ እዩ ስለዚ እቲ ቪድዮ እውን ሒዝናልኩም ኢና ቀሪብና ኣለና ክሳብ መወዳእታ ክትከታተልዎ ኢኹም ብፍላይ እቲ ንሳ ትብሎ ዘላ ማለት እዩ ምስ ኣድጊ ዝግበር ዝነበረ ኣብ ናይ መጀመርያ ብጣዕሚ ይሓምም ነይረ ብፍላይ ናብ ሆስፒታል እውን ከይደ ኣብ ሆስፒታል ከይደ እውን እቶም ዶክተር እውን ፍልይ ዝበለ ነገር እዮም ሪኦም ማለት ብጣዕሚ እዮም ተደናጊፆም እዚ ነገር እዚ ተደጋግምዩ ኣይብልኽን ምስኡ ብፍላይ ምስ ኣድጊ ከምዚ ዓይነት ፀታዊ ርክብ ክትገብሪ ኣየግድደክን ሕማቕ ማፀን ካልኦት ነገራትን ክትሓውስ ክውን ይኽእል እዮም ሕማቕ እዩ እንዳበለ እውን ምኽርታት ለጊሶም ለእያ ትብል እዛ ሓፍትና ኮይኑ ግን ክሳብ መወዳእታ ኢኹም ክትከታተልዎ ክቡራት ተኸታተልትን ኣዝዩ ብጣዕሚ መደንፀውን ንምስምዑ ብጣዕሚ ዝኸብድን እዩ ማለት እዩ ስለዚ ድማ ወልፊ ኮይኑን እያ ትብል እቲ ነገር እሱ ምስ ደቂ ተባዕትዮ እውን ዝገብሮ ነገር ምንም ነገር ዳርጋ ዘይገበርኩ እዩ ዝስምዕኒ ምክንያቱ ናይቲ ኣድጊ ብልዕቲ እዩ ዝረአየኒ ገለ እንዳበለት እውን ብርክት ዝበለው ሓበሬታታት ትዛረብ ዘላ ብፍላይ ምሸት እውን ኩሉ ግዜ በቃ ወልፊ ኮይኑኒ ከም ወልፊ ሒዘዮ በዚ እውን ድንግልናይ ድማ በቲ ኣድጊ ሲኢነዮ ወይ ድማ በቲ ኣድጊ ተወሲደ ክትብል ተዛሪባ ዘላ ብጣዕሚ እዩ ዘስደምም ብጣዕሚ ድማ ዝገርም ክቡራት ተኸታተልቲ መደብና እቲ ቪድዮ ናባኹም ከብል ክሳብ መወዳእታ ክትከታተሉ ወይ ድማ ብኽብሪ ዝዕድመኩም ኣብ ኣቦል ዝብል ሚድያ እዩ ዘሎ እዛ ሰብ እዚኣ ክንደይናይ ማለት እውን ኣብ ናይ ስነ እሙራዊ ብፍላይ ብርክት ዝበላ ኣሕዋትና ኣለዋ ብደቂ ተባዕትዮ ተደፊረን ክንደይናይ ሕማቕ ተግባር ኣብ ልዕሊአን ተፈፂምዎን ብዙሕ እንዳተዘረበ እዚ እዚኣ ከዓ ብኣድጊ ከምዚ ተገይሩ ትበሃል እንከሎ ብውሽጥና ንስምዕና ስምዒት ኣዝዩ ከቢድ እዩ የርድአና እዩ ኤንዌይስኪ እቲ ቪድዮ ናባኹም ከብል ሕዚ እውን ደጊማ ሰናይ ፃኒሒት ንቻነልና ግን ሓድሽ ዝኾንኩም ሳብስክራይብ ግብሩ ከምዚ ዓይነት ሓደሽቲ ነገራት ናባኹም ንክበፅሑኩም ቀልጢፎም ድማ ናይ ደወል ምልክት ምጥዋዕ እውን ኣይትረስዑ ነታ ቪድዮ ላይክ ምጥዋዕ ጀምርዋ ናብ ካልእ ክባፅሕ እውን ሼር ግበሩ ሰናይ ምክትታል ሰናይ ፃኒሒት ባለ ታሪኬ አጠገቤ ትገኛለሽ እንኳን ደህና መጣሽ እንኳን ደህና ቆየ እስቲ ይዘሽ የመጣሽውን ታሪክ የደረሰሽብሽን ነገር እስቲ ለኔም ለተመልካቾችም ሰፋ አድርገሽ አጫውቺን እስቲ እሺ በመጀመሪያ ስሜ ዳናዊት እንዳሻው ይባላል እና እኔ ይዤ የመጣሁት ታሪክ ትንሽ በአይነቱ ለየት ያለ ነውና ያው የኔ ታሪክ ከአህያ ጋር ወሲብ ምናምን ፈጽሜያለሁ ማለት ከአህያ ጋር ማለት አህያ ማለት እንስሳ ምናቆኛ እንስሳ ነው ከእንስሳ ጋር ግንኙነት ፈጽሜያለሁ እያልሽኝ ነው እና ስለሱ በደንብ ለማውራት ነው የመጣሁት የሚያስገርም በጣም የሚያስደንቅ ነገር ነው እስቲ ሰፋ አድርገሽ አጫውቺን በደንብ እሺ እንግዲህ እኔ የተወልጄ ያደግኩት ደብረ ዘይት ከተማ ነው እና በቃ ልክ እንደማንኛውም ሰው ትምህርቴን ምናምን ተምሬ እስከ 12ኛ ክፍል በቃ በስነ ስርዓት ተምሬ ነበር ከዛ በኋላ ግን ኮሌጅ ምናምን ሲገባ ትንሽ ቤተሰቤ ላይ ለየት ያለ ነገር ነበር ማለት አባቴና እናቴ ተጋብተው እየኖሩ እያለ አባቴ የባዕድ አምልኮ ምናምን ይከተል ነበር በዛ ምናምን ምክንያት በቃ እኔ ኮሌጅም ገብቼ በሰው ወሬ ምናምን በቃ በጣም ተጨናነኩ ምናምንና ትምህርቴን በአግባቡ መከታተል አልቻልኩም ነበር በሰዓቱ እና በቃ 12ኛ ክፍል በኋላ የኮሌጅ ትምህርቴን በአግባቡ መከታተል ስላልቻልኩ በዚህ ምክንያት ለማቋረጥ ተገድጄ ነበር ስንተኛ ዓመት ላይ ነበር ያቋረጥሽው ማለት ያው ግልጽ እንድታረጊልን በቃ ልክ እንደጀመርኩ ምናምን 1 ዓመት ራሱ አልጨረስኩም አልተማርኩም ነበርና በቃ የሰው ወሬ ምናምን ትንሽ ከባድ ነው በሰዓቱ ለኔ ከብዳኝ ነበር ምናምን ምን እየተባለ ነበር የሚወራው ማለት ምን እያሉብሽ ነበር የሚያወሩብሽ አንቺ ላይ ነው ወይስ ቤተሰቦችሽ ላይ ነው ቤተሰቦቼ ላይ አባቴ በቃ አባቷ እኮ እንደዚህ የባዕድ አምልኮ ተከታይ ነው በጣም ብዙ ወሬ ነው የሚያወሩት ማለት ለኔ በሰዓቱ ከአይምሮዬ በላይ የሆነ ነገር ነበር የሚያወሩትና አባቷ እኮ እንደዚህ ያደርጋል ከአህያ ጋር ምናምን ያሉ ከማይሆን ወሬ ሲያወሩ እኔ ደግሞ ስለዛ ነገር ማለት በደንብ አላቅም በቃ ሰዎቹ ድንግልናዬን የሚወሰደው ማለት ከአህያው ጋር ባደረኩት ወሲብ ነበር ማለት